تستمعون الآن إلى برنامج قضايا إريتريا. السلام عليكم ورحمة الله وبركاته، وصلى الله على نبينا محمد وعلى آله وصحبه أجمعين. ክቡራት ሰማዕትና፣ ኣብ ኩሉ ቦታ ዘለኹም ሰላም፣ ኣብ ኩሉ ዓለም ትርከቡ ናይ ሬድዮ ተኸታተልቲ ዝኾንኩም ናይ ሰላም ሬድዮ ሰማዕትና ከመይ ቀኒኹም እንዳበልኩ፣ ናይ ሎም መዓልቲ ኣርእስትና ኣብ ትሕቲ ዛዕባታት ኤርትራ ወይ ኣብ ትሕቲ ዛዕባታት ጉዳይ ኤርትራ ዝብል ኮይኑ፣ ሎሚ ንሪኦ ፍትሕን ማዕርነትን ወይ ከዓ ዓዳላ ወልመሳዋት ዝብል ኢና ክንርኢ እንሻ ኣላህ። ነዚ ነጥብታት ኣልዒልና ንዛረበሉ ፍትሒ ማዕርነትን ዝብል ቃል፣ እዚ ቃላት ክልተ ቃላት እዚ ብዓይኒ እስልምና እንታይ እዩ? ከምኡ እውን ፍትሕን ማዕርነትን ፍልልዮም እንታይ እዩ? ማዕርነት ክንብል ከለና ብዙሕ ግዜ ማዕርነት ይበሃል። ብፍላይ ድማ ኣብ መንጎ ሰብኣይን ሰበይትን ማዕርነት ክህሉ ኣሎ ዝበሃሎ ጉዳይ ኣብ እስልምና፣ ከምኡ እውን ኣብ ዓለማዊ ስርዓታት እንታይ እቲ ፍልልዩ? ቀጺልና እውን ብዛዕባ ማዕርነት ኣብ መንጎ ሰብኣይን ሰበይትን ኣብ ሕግታት እስልምና ከምኡ እውን ኣብ ካልእ ሕግታት ናይ ዓለም ሕግታት ማለት እዩ ዘሎ ፍልልይን ምስቲ ቀዳማይ ኣዋሂድና ክንሪኦን ኢና። ነዚ ዛዕባ እዚ ኣልዒልና እንሻ ኣላህ ክንዛረበሉ ኢና። ምሳይ ኣብዚ ዝዓደምኩ ጋሻ ሸኽ ብርሃን ስዒድ እዩ። ሸኽ ብርሃን፣ እንኳዕ ደሓን መጻእካ እንዳበልኩ። ወዓላ ሰላም ዓለይኩም ለካ። ባረከላ ፊኩም። ንረቢ ንልምን ጽቡቕ ሊቃ ክገብሮ። ባረከላ ፊክ። ክቡራት ሰማዕትና፣ ነዚ ትከታተሉ ዘለኹም ዝኾነ ዓይነት ርእይቶ ተለኩም፣ ኣብ ዋትስኣፕ 00447947831417 ኢልኩም ክትጽሕፉልና ወይ ከዓ ሪኮርድ ጌርኩም ክትሰዱልና ትኽእሉ ኢኹም። ኣዳም ሰኒ ምሳኹም ዘለኹ፣ ክሳብ መወዳእታ መደብና ከዓ ምሳና ክትኮኑ ዕድመኩም። ሸኽ ብርሃን፣ ብዙሕ ግዜ ማዕርነት ዝበሃል እውን ይስማዕ እንድዩ። ኣብዚ ሕጂ ዘለናይ ግዜ ኣብ መንጎ ፍትሕን ዓዳላ ወይ ከዓ ማዕርነትን ዝብል ቃላት፣ እዞም ክልተ ቃላት እዚኦም እዋ። ብዓይኒ እስልምና፣ ብእስልምና ክንሪኦም ከለና እንታይ እዩ ትርጉሞም? መጀመርያ ንሰማዕትና ክትገልጸልና። እዋኒ። بسم الله الرحمن الرحيم. الحمد لله والصلاة والسلام على رسول الله وعلى آله وصحبه ومن والاه وبعد. ብመጀመርያ ግዜ ረቢ ስብሓነሁ ወተዓላ፣ ክቡራት ሰማዕትና፣ ነዚ መሬት እዚ፣ ነዚ ፍጡራት፣ እዚ ኩሉ ኣብ ዓለም ዘሎ፣ ሸውዓተ ሰማይ፣ ሸውዓተ መሬት፣ ጎቦታት፣ ወዲ ኣዳም፣ ኩሉ እንስሳታት ኸሊቕዎ ዘሎ ረቢ ስብሓነሁ ወተዓላ ብፍትሒ እዩ ኸሊቕዎ። ብፍትሒ እዩ ኸሊቕዎ ስብሓነሁ ወተዓላ፣ ንዓብዪ ዓላማ እዩ ኸሊቕዎ፣ ፈጢርዎ። ስለዚ እቲ ፍትሒ ክበሃል እንከሎ፣ ፍትሒ ማለት እቲ ነገር ኣብቲ ሽቶ ናቱ ክወቃዕ ከም ዘለዎ። እዚ እቲ ፍትሒ። ከምቲ ረቢ ዝደልዮ ማለት። ከምቲ ረቢ ዝደልዮ። ረቢ ድማ ስብሓነሁ ወተዓላ ፍትሒ ንክኸውን ኣዚዙ፣ ወዓመፅን ግፍዕን ከዓ ንነብሱ ከዓኒ ከልኪሉ። يا عبادي إني حرمت الظلم على نفسي وجعلته بينكم محرما فلا تظالموا። ሕጂ እቲ ፍትሒ፣ ዓድል፣ ኣንጻሩ እንታይ እዩ? ዙልሚ። ዙልሚ ከዓ ክንብል ከለና ዓመፅን ግፍዕን ኣብ ደይቦትኡ ምግባር እዩ። እዚ ጠባይ እዚ ረቢ ስብሓነሁ ወተዓላ ብኡ ሰሪሑ ወንባረቱ ድማ ኣዚዝዎም ክሰርሑ። እዚ ማለት እዩ ፍትሒ። እዋ። እዚ እዩ ከዓኒ እቶም ስለዚ ኣላህ የባላለፀን ማለት ከምዚ ንስኻ ሕማቕ ኢኻ፣ ንስኻ ፅቡቕ ኢኻ፣ ንስኻ ከምዚ ኢኻ ከይኮነ ስኒ በቲ ናይ ኣላህ ሕክማ፣ በቲ ናቱ ዝደልዮ ሕክማ እዩ ተፈጢሩ። ኩሉ ብፍትሒ ኢኻ ተፈጢሩ፣ ብናይ ኣላህ ጥበብ እዩ ተፈጢሩ ማለት እዩ። ጠብዓን፣ ጠብዓን። ስለዚ ረቢ ስብሓነሁ ወተዓላ ዝኣዘዞ፣ ረቢ ስብሓነሁ ወተዓላ ፍርዲ ዝሃቦ፣ ረቢ ስብሓነሁ ወተዓላ ፍትሒ ዝሃቦ፣ እሱ እዩ እቲ ፍትሒ፣ እሱ እዩ እቲ ሓቂ ኮይኑ ዝርከብ። ንምንታይ ረቢ ስብሓነሁ ወተዓላ ኣይዕምፅን እዩ፣ ረቢ ስብሓነሁ ወተዓላ ኣይዘልምን እዩ፣ ረቢ ስብሓነሁ ወተዓላ ኣይሃስይን እዩ። እዋ፣ ኢላ ብሓቂ። ኢላ ብሓቂ። ሕራይ። ንምፃእ ሕጂ ማዕርነት ከ እንታይ ማለት እዩ? ማዕርነት ኣብ ክቡር ቁርኣን ኣይትረክብን ኢኻ። ማዕርነት ክህልው ኣለዎ ዝብል። ማዕርነት ማለት ሕጂ፣ ሙሳዋ ክብሉኻ ከለዉ ብዓረብ፣ ክልተ ነገርሲ ሓደ ማዕረ ክኾኑ ኣለዎም። ማዕረ ክኾኑ ዘይክእሉ ነገራት ማዕረ ምግባር ዶ ኾን? ማዕረ ክህልው ኣለዎ፣ ማዕረ ምግባር ክህልው ኣለዎ፣ ከምዚ ዓይነት እዚ። እዚ ኣብ ቁርኣን ከሪም የለን። እንታይ ኣሎ ኣብ ቁርኣን ከሪም? ፍትሒ። ፍትሒ ኣሎ። እቲ ረቢ ስብሓነ ወተዓላ ኣብ ክቡር ቁርኣኑ ይእዝዘና ይብል፣ "إن الله يأمر بالعدل والإحسان." ርአ፣ ረቢ ስብሓነ ወተዓላ ይእዝዘና ብፍትሒ ክንሰርሕ ወብሰናይ ተግባር። ከምኡ እውን፣ "إن الله يأمر بالعدل والإحسان" ኣብ ካልእ ድማ ኢሉ፣ ስብሓነ ወተዓላ "أن تحكموا بالعدل." "أن تحكموا بالعدل. وإذا حكمتم بين الناس أن تحكموا بالعدل." ሕጂ ንሕና ክንፈርድ እንከለና ከዓኒ ኣብ መንጎ ክልተ ሰባት ብፍትሒ ክንፈርድ ዝግብኣና፣ ምሽ ብማዕርነት። ብማዕርነት ኣይኮንካን ትፈትሕ፣ ብፍትሒ ኢኻ ትፈርድ። ሕራይ። ከምኡ እውን ይብል ክቡር ጎይታ፣ "أم حسب الذين اجترحوا السيئات أن نجعلهم كالذين آمنوا وعملوا الصالحات سواء محياهم ومماتهم ساء ما يحكمون." ኣብዛ ኣያ እዚኣ ድማ ረቢ ይነግረና፣ እነቶም ሕማቕ ዝገበሩ በዱንያ፣ ሕማቕ ዝገበሩ ምስቶም ሰናይ ዝገበሩ ማዕረስ ኣይንሪኦምን ኢና። ኣብ ኣዱንያ ማዕረ ኣይንሪኦምን ኢና፣ ኣብ ኣኼራ እውን ማዕረ ኣይንሪኦምን ኢና። "أم حسب الذين اجترحوا السيئات أن نجعلهم كالذين آمنوا وعملوا الصالحات سواء محياهم" ኣብ ኣዱንያ ማለት እዩ። "ومماتهم" ክመቱ ከለዉ ኣበደን፣ በፍጹም። ኣብዚ ሕጂ ማዕርነት ተኾይኑ ወዲ ኣዳም እንድዩ። ንምንታይ፣ እዚ ወዲ ኣዳም፣ እዚ ከዓ ወዲ ኣዳም እዩ። ኩሎም ብምንታይ፣ ብሓደ ዓይኒ ዘይንሪኦም? ከምኡ ዝበሃል የለን። እዚ ወዲ ኣዳም ኣሚኑ ብረብል ዓለሚን ሰጊዱ፣ ጸይሙ፣ ሳልሕ ነይሩ። እቲ ከዓኒ ብረቢ ኣይኣመነን፣ ሕማቕ ነገራት ገይሩ፣ ረቢ ዘይፈትዎ ገይሩ ኣብ ሕማቕ ኣትዩ። لذلك ክቡር ጎይታ ይብል፣ "أم نجعل المتقين كالفجار." "أم نجعل المتقين كالفجار." لا يمكن. ሙተቂ፣ ረቢ ፍርሒ፣ መንገዲ ፍርሒ ረቢ ዝገበረ ረቢ ስብሓነ ወተዓላ። "قل لا يستوي الذين يعلمون والذين لا يعلمون إنما يتذكر أولو الألباب." ሪኻ? ስለዚ ሕጂ እዚ እቲ ፍልልይ ኣብ መንጎ ፍትሕን ብፍትሒ ረብል ዓለሚን ንሪኦም። ኣብ መንጎ ድማ ማዕርነት። ማዕርነት ዝበሃል ኣብ ክታብ ኣላህ ስብሓነ ወተዓላ የለን። ነዓም፣ ማዕርነት ብሓደ ወገን ድማ ኣሎ። ማዕርነት ከመይ እዩ? "ولقد كرمنا بني آدم." ኩሎም ደቂ ኣዳም ሓደ እዮም። ከሪምዎም ረቢ ዓለሚን ስብሓነሁ ወተዓላ። ብምንታይ ይፈላለዩ? በቲ እምነት ናቶም፣ በቲ ደይ እምነት ናቶም። ኣብዚኦም ይፈላለዩ። ላኪን "ولقد كرمنا بني آدم." ኩሎም በኒ ኣደም፣ ደቂ ኣዳም ኩሎም ኮይኖም። "لا فرق" ይብሉ ሰይድና መሓመድ፣ "بين عربي وأعجمي إلا بالتقوى." ኢዘን ፍልልይ ኣሎ። ብተቅዋ፣ ፍርሒ ረቢ ፍልልይ ኣሎ። ኣስላማይን ካፍርን ሓደ እዩ? ሓደ ኣይኮነን። ኣይኮነን። ኣስላማይን ክልቲኦም ደቂ ኣዳም እዮም። ሓቂ እዚ ወኣቦኦም ኣደም እዩ። ላኪን እዚ ኣሚኑ እዩ ብረብል ዓለሚን። እቲ ግን ክሒዱ እዩ። እቲ ከዓ ክሒዱ እዩ። ከመይ ጌርካ ብዚ ማዕርነት ክህልው ኣሎ ትብሎ? እዋ። ሕጂ ብሸሪዓ ኣረኣእያ እየ ዝነግረካ ዘለኹ። ብቀዋኒን ካብ ሸሪዓ ወፂእካ እዚ ካሊእ እዩ። ግደፎ። ንግደፎ እሱ። ንሕና ናይ ሸሪዓ ኢና ንዛረብ ዘለና። ኣብ ሸሪዓ በቲ ኣረኣእያ ናይ ቁርኣን ከሪም፣ ኣረኣእያ ናይ ሱነት ነቢ ዓለይሂ ሰላቱ ወሰላም እዚ እዩ። ካፍር ንበይኑ እዩ፣ ሙእምን ከዓ ንበይኑ እዩ። ኣዋኒ። ስለዚ እዚ እቲ ሕቶ ዝሓተትካኒ፣ ፍትሒ እንታይ እዩ ወማዕርነት እንታይ እዩ? ማዕርነት ኣብ ቁርኣን ከሪም፣ ኣብ ሱነት ነቢ ዓለይሂ ሰላም ዝበሃል የለን። ኢላ ኣብ ሓደ ሓደ ነገራት ከም ዝበልኩኻ፣ "كلكم لآدم وآدم من تراب." ኩልኻትኩም ካብ ሓመድ ኢኹም፣ ካብ ወዲ ኣዳም ኢኹም፣ ነቢላ ኣደም ድማ ካብ ሓመድ እዩ። እዛ ሓደ በል። ካልኣይ ድማ፣ እወ፣ ደቂ ኣንስትዮ ኣብ ደቂ ኣንስትዮ ቅድሚ ክንመጽእ ኢና። ኻላስ፣ እምበኣር እወ፣ ምኽንያቱ ኣብዚ ሕጂ እንታይ ማዕርነትን ፍትሕን ክንብል ከለና፣ ኣብ እስልምና ፍትሒ ኣሎ። ፍትሒ ኣሎ፣ ብፍትሒ ይፍለጥ ማለት እዩ። ማዕርነት ክንብል ከለና ዳርጋ ኣብ ክልተ ክንመቕሎ ንኽእል ማለት እዩ። ቀዳማይ እቲ ማዕርነት ኢልና ሕጂ ክትዛረበሉ ዝጸናሕካ፣ ማዕረ ክኾኑ ዘይክእሉ ነገራት ማዕረ ምግባር። ማዕረ ዘይኮኑ ነገራት ኣላህ ስብሓነ ወተዓላ ማዕረ ኣይገበሮምን። ነገር ግን ወዲ ሰብ መፂኡ በቲ ናቱ ሕጊ ገይሩ ማዕረ እዮም እዚኦም ክብል ከሎ ይጋራጨዋ ኣሎ ማለት እዩ ምስኡ። እዚ ሓደ ካብቲ እዚ ክንሪኦ ዝፀናሕና ማለት እዩ። ስለዚ ሕጂ ኣብዚ ናይ ማዕርነት ክንብል ከለና ምናልባት ከምዚ ሃገር ንኹላትካ ብሓንቲ ትብፅሓካ ዝበሃል፣ ሃገር ንኹላትካ ሓደ ይብፅሓካ፣ እቲ ሃገር ናይ ሃብቲ ሓደ ይብፅሓካ ንኹሉ ማለት እዩ። ምናልባት ኣብዚ ናይ ምምዕርራይ ነገር ክህሉ ይኽእል ይኸውን። ግን እቲ ሕጂ እዚ ተደልዩ ዘሎ ተቕሪበን ንሕና ክንዛረበሉ ደሊና ዘለና ማዕርነት ዝበሃል እሞ፣ ነገር ግን ምስ እስልምና ዝጋራጮ ነገራት፣ ንኣብነት ናይ ደቂ ኣንስትዮ ኣምፂኻዮ ነርካ። ምናልባት ኣረ፣ ኣነ ናብ ሕጂ እንድሕር ከምፃልካ ኣቲና። ሰማሕን ኣደምሶን ምፃልካ የርአየ። ሕጂ እዞም ማዕርነት ዝብሉ ኣብ መንጎ ሰብኣይን ሰበይትን ወማዕርነት ዝብሉ ክህልው ኣለዎ ዝብሉ፣ ንሕና ኣስላም ኢና። ቁርኣን ከሪም እዩ ንዓና ዝእዝዘና ወይ ዝኽልክለና። ወሱነት ነቢይና ሙሐመድ ሰለላሁ ዐለይሂ ወሰለም ወዑለማእና ኣረባኒን ኣልኣብራር፣ እዚኣቶም እዮም ንዓና መንገዲ ረቢ ዝመርሑና። ሕጂ በቲ ቀዋኒን ወዲ ሰብ ዝፀሓፎ ካብ ሓቂ ዝወፀአ፣ ኣብ ዙልምን ኣብ ግፍዕን በቲ ደስ ዝበሎም ዝፀሓፍዎም በዚ ንሕና ይኸይድ ኢና። ተማም? ስለዚ ንምንታይ ንሕና ናይ ረቢ ንኣኑ ክቡር ጎይታ ንሱ እዩ ኣወለን ስብሓነ ወተዓላ ፈላጥ፣ ንሱ እዩ ንዓና ኸሊቕና፣ ንዓና ድሓይሽን ደይሓይሽን ዝፈርደና መን እዩ? ክቡር ጎይታ እዩ። ወንሕና ከዓ ንኣምን ኢና እኒ ቁርኣን ከሪም ካብ ረቢ ስብሓነ ወተዓላ ከም ዝወረደ ወሰይድና ሙሐመድ ሰለላሁ ዐለይሂ ወሰለም ብሓቂ ልኡኽ ረቢ ከም ምዃኖም ወንቁርኣን ከሪም ደይቅበል ንዲን ልእስላም ደይቅበል ንሕና ንኣምን፣ እዚ ሰብ እዚ ብኩፍሪ እንድሕር ተደኣ ሞይቱ ጀሃነም ከም ዝኣቱ። ኣብ ክሕደት እዩ ዘሎ። ኣብ ክሕደት እዩ ዘሎ። እነ ዲና ዒንደ ላህ ልእስላም። ስለዚ ሕጂ እቲ ኩሉ ፍርድታት ረቢ ስብሓነ ወተዓላ ክፈርድ እንከሎ ንሕና እሺ ኢልና ንቕበሎ። ርአ ሕጂ ሕልፍ ሕልፍ እንዳበልኩ 30 ነጥቢ ካብ 1 ክሳዕ 30 ነጥቢ ኣብ መንጎ ሰብኣይን ሰበይትን ፍልልይ ከም ዘሎ ኣብ ቁርኣን ከሪም ከርእየካ። ርአ ጓል ኣንስተይቲ ኣብ ምስክር ሸሃደት ቂሳስ ቀትል ተቐባልነት የብላን ኣብ ሸሪዓ። ክልተ ሰብኡት ክህልው ኣለዎም። ርአ። ንበይና ማለት እዩ። እወኒ። ንበይና ኣይትቕበልን። ላ፣ ላ፣ እዚ ኣብ ቂሳስ ይብለካ ዘለኹ። ኣብ ቂሳስ ሰብኣይ ክሳዱ ንክቁረፅ፣ ኣብ ፍርዲ ክኸውን ከሎ ምስክር ናይ ጓል ኣንስተይቲ ኣይቅበልን እዩ። ክልተ ሰብኡት ክኾኑ ኣለዎም። መፀካ ኣብቲ ናይ መሸጣ፣ ናይ ምግዛ፣ ናይ ገለ ክልተ ኣንስቲ ሓደ ሰብኣይ። ርአ። ክልተ ኣንስቲ ሓደ ሰብኣይ። እዚ ማዕርነት እዚ ኣብዚ ሕጂ ማዕርነት የለን። ትርኢ ኣለኻ? እቲ ፍልልይ እየ ዝነገረካ ዘለኹ። ከምኡ እውን ኢልካ ኣብ ፍትሕን ኣብ ምምላስን ኣብ ኹልዕን ኣብ ጥንስን ኣብ መርዓን ትፍለያ ጓል ኣንስተይቲ። ርአ። ኣብ መሸጣ ሕጂ ክንዝክር ፀኒሕና ክትሸይጥን ክትቅበልን እቲ ምስክር ናታ ላቡዳ ክልተ ኣንስቲ፣ በቲ ሓደ ወገን ድማ ሓደ ሰብኣይ። ሓደ ሰብኣይ። ያኒ ክልተ ኣንስቲ ብሓደ ሰብኣይ ክኾን። እዚ ብሸሪዓ ነገረካ ኣሎ። ናም። ከምኡ እውን ሰብኣያ እንድሕር ፈቲሕዋ ዕደት ክትኣስር ኣለዋ። ሰብኣይ ላኪን እንድሕር ዕደት ክኣስር ኣይግብኦን እዩ። እወኒ። እቲ ፍትሕ ኣብ ኢድ ረቢ ስብሓን ወተዓላ ኣብ ኢድ ሰብኣይ ገይርዎ። ኣብ ኢዳ ፍትሕ የለን። ነብሳ ከተመርዕዋ ኣይትኽእልን እያ። ሰብኣይ ላኪን ነብሱ ክምርዓው ይኽእል እዩ። ንሳ ሓደ ሰብኣይ ጥራይ እያ ትምርዓው። ሰብኣይ ኣርባዕተ ኣንስቲ ኣፍቂዱሉ። ርአ እቲ ፍልልይ። ወለይሰ ዘከሩ ከልኡንሳ። ወላኪን መፂልካ ምጥባብ። ምጥባብ ሰብኣይ ከጥብብ ኣይክእልን እዩ። ጓል ኣንስተይቲ ክተጥብብ ግዴታ እዩ ንዓኣን። ኣኑ ረቢ ስብሓን ወተዓላ ስብነታ ብከምኡ እዩ ከሊቕዋ። ክትጠንስ፣ ክትሓርስ፣ ክተጥብብ። ናም። ከምኡ እውን ኣብ ዓቂቃ። ዓቂቃ ክትሓርድ ከለኻ ድሕር ወተባዕታይ እንድሕር ረቢ ረዚቕካ ክንደይ በጊዕ ትሓርድ? ወተባዕታይ ሓተካ ኣለኹ። ወተባዕታይ ረቢ እንድሕር ሂብካ፣ ክንደይ በጊዕ ክትሓርድ ዝግብኣካ? ክልተ። ጓል ኣንስተይቲ ተኮይና ኸ? ሓንቲ። ርአ፣ ረቢ ስብሓን ወተዓላ ከምዚ ገይሩ ኣፈላልይዎ። ኣብ ጂሃድ፣ ጂሃድ ሴፍ ተሰኪመን ንክወፃ ረቢ ስብሓን ወተዓላ ይኣዘዘንን። ኢላ ሊደሩራ። ኢላ ሊደሩራ። ላኪን፣ ኣይተገደዳን። እንድሕር ተገዲደን። ድሕር ጸላኢ ኣትዩ ወይ ክቐትላ እዩ፣ ወይ ክዕምፃ እዩ፣ ወይ ክትቃተል ኣለዋ ንሳ። ኣብዚ ነገር እዚ፣ ላ፣ ብረትኪ ተሰኪምኪ ንነብስኺ ተኸላኸሊ ትበሃል። ኣማ ንሳ ከም ሰራዊት ኮይና፣ ዕጥቃ ጌራ ሆ ሆ ሆ እንዳበለት ክትከይድ፣ እዚ ሸሪዓ የፍቀዶን። ኣብ ዲን እስላም ድማ ኣይትረክብን ኢኻ። ሰይድና መሓመድ ዓለይሂ ሰላም ንደቂ ኣንስትዮ ነተን ኣዋልድ ኣኪቦም ተር ኣቢሎም ኣይመሃርወንን። ኣበደን ኣበደን ኣበደን፣ እዚ የለን ኣብ ሸሪዓ። ከምኡ እውን ዝያረት ልቁቡር ንደቂ ተባዕትዮ ረቢ ስብሓን ወተዓላ ኣፍቂዱ፣ ንደቂ ኣንስትዮ ድማ ከልኪሉ። ከምኡ እውን በውለ ሰቢ፣ ሕጂ ኢልካ ዩንዳሕ ምን በውለ ልጉላም ወዩግሰል ምን በውለ ልጃርያ። ሕቋፍ ቆልዓ ዘይበልዐ ዝጠቡብ ድሕሪ ሸይኒልካ ኣየድልየካን እዩ ክትሓፅቦ። ወዲ ተኾይኑ። ወዲ ተኾይኑ ጥራይ ግንጭብ ግንጭብ ተቢልካዮ እኹል እዩ። ላኪን ጓል ተኾይና ድሕር ሸይናትልካ ክትሓፅቦ ኣለካ፣ ኣውፂእካ ክትሓፅቦ ኣለካ። ርእቲ ፈርቅ። ከምኡ እውን ኣብ ክብረት ኣደ ረቢ ስብሓን ወተዓላ ክብረት ሰለስተ ዕፅፊ ሂብዋ። መን ኣሓቁ ናሲ ብሑስኒ ሰሓበቲ ምስ በሎ ሰብኣይ ንሰይድና መሓመድ ኢሎሞ፣ ኣዴኻ፣ ኣዴኻ ብሓቂ ክብረት የድልያ። ካልኣይ ከ ኢሎም ሓቲቶም ኢሎም ሰይድና መሓመድ ኣዴኻ፣ ሳልሳይ ከ ኣዴኻ፣ ኣብ መበል ራብዓይ ኣቦኻ። እዚ እውን ፍልልይ ኣለዎ ኣብቲ ክብረት። ርኢኻ ኣለኻ? ኣደ ዘብለፃ። ኣደ ብሊፅዋ ስብሓነ ወተዓላ። ናዓም፣ ናዓም። ከምኡ እውን ረቢ ስብሓነ ወተዓላ ኣዋልድ እንድሕር ደኣ ሂብካ፣ ኣዋልድ እንድሕር ሂብካ ዓብይ ኣጅሪ ኣፅኒሕልካ ኣሎ ንክተዕብየን። ጓል ንክተዕቢ፣ ጓልካ ክተዕቢ ሽግር እዩ። ስለዚ من ابتلي بهؤلاء البنات فصبر على تربيتهن وأحسن إليهن كنا له حجابا من النار። ኣብ ደቂ ተባዕትዮ ከምዚ ዝኣመሰለ ኣጅሪ የለን። ወተባዕታይ ወሲድካ ኣኻ ሽምካ ኣልዒልዎ ገለ መለ ክንደይ ኒዕማ ኣለዎ። ጓል ኣንስተይቲ ግን ሽወያ ጎደሎ ስለ ዝኾነት እምበኣር ከይትፀልኣ ወይ ከይድካ ከይትቀብራ፣ እዚ ከም ዝኣመሰለ ረቢ ስብሓን ወተዓላ ኣጅሪ ኣፅኒሕልካ። ርኢኻ? ኣልሙላዓና፣ ኣልሙላዓና ርአ። ሰብኣይ ድሕር ንሰበይቱ ከተህማ ተኮይኑ ብምንዝርና፣ ሰብኣይ ርአ። ሰበይቱ ንዕርዱ ማለት እዩ። ከተህማ ተኮይኑ ላቡዳ ኣርባዕተ ሻዕ ክምሕል ኣለዎ። ወታ ሓምሸይቲ ንነብሱ ረግም። ጓል ኣንስተይቲ ግን ሰብኣየይ ምንዝርና ክገብር እዩ ርእዮ እንድሕር ኢላ ኣርባዕተ ሽሁድ ኣምፅኢ ዝብልዋ። ርአ እቲ ፍልልይ። ሕጂ ንምንታይ ጠይብ ሰብኣይ ኣርባዕተ ሽሁድ የምፅእ? ላኒ ልካ ሰብኣይ ንዕርዱ ከተህም ኣይክእልን እዩ። ሓዳሩ ክበላሹ ኣይክእልን እዩ። ዓብይ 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 ሽግር እዩ ዝጓነፎ። ስለዚ ብርቱዕ ስለ ዝኾነ ንሰብኣይ ኢሎም ሸሪዓ ኢላ ስኻ ንሰበይትኻ ተተህማ እንተ ደኣ ኮንካ ሕማቕ ሽም ተውፃለኽ ኣርባዕተ ሻዕ መሓል ትበሃል። ብምሕና ጥራይ ይውዳእ። ወሓምሸይቲ ድማ ነብስኻ ትረግም። والذين يرمون أزواجهم ولم يكن لهم شهداء إلا أنفسهم فشهادة أربع شهادات بالله إنه لمن الصادقين والخامسة أن لعنة الله عليه إن كان من الكاذبين። ሪኢኻ? ኣማ ንስታ ንሰብኣያ ሕማቕ ክገብር ተሪኣቶ ኣርባዕተ ሽሁድ ኣምፅኦም ዝብልዋ። ከይዲ ኣርባዕተ ሰብኣይ ድማ ሰበይቲ ደይብሉ ኣርባዕተ ሰብኣይ ከይዳ ክተምፅእ ኣለዋ። ፍዕለን ሕማቕ ክገብር ሪኦሞ ይምስክሩ። እዚ እዩ እቲ ፍልልይ፣ ርአ እቲ ፍልልይ ዘሎ። ኣብ ናይ ኣቡላያ ድማ ሰብኣይ ድላይ ክምርዓው ክእል እስከ ኣርባዕተ። ንሳ ከይዳ ነብሳ ክተመርዕዋ ኣይትኽእልን እያ። ላቡዳ ወሊ ክህልዋ ኣለዎ ብሸሪዓ። نعم. ይብሉ ሰይድና ሙሐመድ ሰለላሁ ዐለይሂ ወሰለም፣ لا تزوج المرأة المرأة ولا تزوج المرأة نفسها። መፅያ ሰበይቲ ንሰበይቲ ኣይተመርዕውን እያ። ኣብ ሸሪዓ ሙሐመድ ሰለላሁ ዐለይሂ ወሰለም ተቐባልነት የብሉን። أيما امرأة نكحت نفسها فنكاحها باطل باطل باطل። ጓል ኣንስተይቲ ወኪል ክህልዋ ኣለዎ። ያቦኣ ወልይ ኣምራሃ፣ ያቦኣ፣ ያ ሓዋ፣ ያ ወዳ፣ ኣው ዝቐረበ ካብ ቤተሰባ። ኣማ ነብሳ ክተመርዕዋ ትኽእል። እቲ ፍልልይ ርአ። ኣበይ ኣለዉ እዞም ሕጂ ማዕርነት ዝብሉ? ሪኢኻ? ማዕርነት ዝብሉ ሸሪዓ እስላሚያ እዚ ኩሉ ሒዛ ትርከብ። ولاية أمور المسلمين 18 በፂሕና። ሕጂ እቲ ሓላፍነት እውን ሱልጣን ምሃብ ኣብ ዲን ኣልእስላም ሱልጣን ንጓል ኣንስተይቲ ኣይትህብን ኢኻ። ንሳ መራሒ ኮይና ነስላም ክትእዝዝ ክተብል ኣይትኽእልን እያ። እዚ ኣየፍቅደላን እዩ። لا يفلح قوم ولوا أمرهم امرأة። ላ ኣብ ንእሽተይ ዓዲ ወላ ኣብ ዓቢ። ገሊኦም ሰባት ይብሉኻ ላ ንእሽተይ ዓዲ ተኮይና ክትመርሕ ትኽእል እያ። እዚ ጌጋ እዩ። ላ ንእሽተይ ዓዲ ወላ ዓብዪ ዓዲ ክትመርሕ ጓል ኣንስተይቲ ኣይፍቀዳን እዩ ኣበደን። ለኣነ ከም ሰብኣይ ኣይኮነትን። ሰብኣይ ሙሉእ እዩ ሓንጎሉ። ወላኪን ጓል ኣንስተይቲ ንእሽተይ ሓንጎላ። ነዓም፣ ቀድ ይህሉ ሓደ ክልተ ደቂ ኣንስትዮ ሙሉኣት፣ ወላኪን ብክልቀ ናይ ረብል ዓለሚን ስብሓነ ወተዓላ፣ ናቂሳ ገይርዋ ክቡር ጎይታ። ኣብ ወርቂ ወሓሪር ንደቂ ተባዕትዮ ኣይፍቀድን። ኣይፍቀድን እዩ። ንደቂ ኣንስትዮ ኸ ይፍቀድ። ኣልሒዳድ፣ ሓዘን። ሓዘን ንጓል ኣንስተይቲ ጥራይ እዩ ተሸሪዕላ። ሰለስተ መዓልቲ ክትመውት፣ ሓዘን ክትሓዝን፣ ኢላ ንሰብኣያ 4 ወርሕን 10 መዓልትን። ሰብኣይ ከ ሰበይቱ ተመይታቶ ኸ ይሓዝን፣ ጽባሕ ንጎ ክምርዓው ይኽእል እዩ። ርእየት ፍልልይ። እዎ። ርእየት ፍልልይ። ኣበይ ኣሎ እቲ ሕጂ እቲ ማዕርነት ዝብልዎ ዘለዉ? ሊዛሊክ እዚ ትእዛዝ ናይ ረቢ ስብሓነ ወተዓላ ንዓና ድሓይዝ ስለ ዝፈልጠና፣ እዎ። ኣላ ያዕለሙ መን ኸለቅ ወሁወ ለጢፉ ልኸቢር። ተማም። ኣብ ጀናኢዝ እውን፣ ጀናዛ እንድሕሪ ሞይታ፣ እዎ። ሓፍ ሓፍ ሓቢሎም ዝስከሙ ኣንስቲ ድዮም ኣሰብኡት? ኣሰብኡት። ኣሰብኡት እዮም። ኣንስቲ ሓፍ ሓፍ ሓቢለን ኣይስከማን እየን። ፊ ሰሒሕ ኣልቡኻሪ ትብል እሙ ዓጥያ፣ ነሃና ረሱሉላህ ሰለላሁ ዐለይሂ ወሰለም ኣን ኢትባዕ ኣልጀናኢዝ። ከምኡ እውን ኣብ ቀብሪ፣ ቀብሪ ድሕሪ ደኣ ጓል ኣንስተይቲ ሞይታ፣ መን እዩ ዘውርዳ ናብ ቀብሪ? ኣሰብኡት ወላ ኣንስቲ? ኣሰብኡት። ኣሰብኡት እዮም ዘውርድዋ። እዎ። ጓል ኣንስተይቲ ኣይትኽእልን እያ ክተብል። ነዓም። ኣብ ኺታን ምኽንሻብ። እዎ። ምኽንሻብ ሕጂ ንወዲ ተባዕታይ ዋጅብ እዩ ክኽንሸብ። እዎ። ናይ ግድን። ናይ ግድን እዩ። ንጓል ኣንስተይቲ ናይ ግድን ኣይኮነን። እዎ። ናይ ጓል ኣንስተይቲ ተተገደፈ ሓይሽ። ተተገደፈ ሓይሽ። እዎ። ላቡደ ክትክንሸብ ኣለዋ ተኾይኑ ድማ ኣሽሚ ወላ ቱንሂክ ኢሎም ነቢ ዓለይሂ ሰላም፣ ንእሽተይ ክትቁረጽ ዝግባኣ እዎ። ካብቲ ሕፍረታ። እዎ። ርኢኻ ኣለኻ? ተተገደፈ ድማ ሓይሽ፣ ለኣኑ እዚ ዝበለጸ እዩ ንሰብኣይ። እዎ። ብርቱዕ ስምዒት፣ ወላ ንዓ ይጸንሐሉ ማለት እዩ። ወላ ንዓ። ብርቱዕ ስምዒት። ሕክምና ላኪን ድሕሪ ተኸንሺባ ሙሲባ እዩ ዝርከብ። እቲ ስምዒት ናታ መውት፣ ኣብ ቅድሚ ሰብኣያ ትመውት፣ ወሓዳር ይብተን። ከምኡ እውን እዝኒ ምስቋር። እዝኒ ምስቋር ሕጂ ንደቂ ተባዕትዮ፣ ክልኩል እዩ። ንደቂ ኣንስትዮ ኸ ዋጅብ እዩ። ያዕኒ ክትዝየን ኣለዋ፣ እዎ። እዝና ኣቢላ ኣቢላ። ዋጅብ ክንብል ከለና ሲ ካብቲ ዋጅብ ሙስተሓብ ነብሳ ክነተብል። ከምኡ እውን ጓል ኣንስተይቲ ኢዳ፣ እግራዋ ሒና ክትገብር ኣዚዞም እዮም ሰይድና መሐመድ ሰለላሁ ዐለይሂ ወሰለም። ይብለካ፣ طيب الرجل ما ظهر ريحه وخفي لونه، وطيب النساء ما ظهر لونه وخفي ريحه። እዎ። ጓል ኣንስተይቲ ሓደ ግዜ ኢዳ ወስ ኣቢላ ንሰይድና መሐመድ ሰላም ክትብሎ ኣይረኣያን፣ ብሒጃብ፣ ብድሕሪ ሒጃብ እዩ ነይሩ። እዚ ኢድ ሰበይቲ እዩ፣ ኢድ ሰብኣይ ኢሎም። እዎ። ንሕና ኢሎም ሰ ኢድ ሰበይቲ እምበኣር ሒና ግበራ። እዎ። እዚ መፈላለዪ ኣብ መንጎ ሒናን ኣብ መንጎ ተኣሽሙን። እዞም ኣሰብኡት ዝገብሩ ሕጂ ኸ? እወኒ። ምስቲ ኣሰብኡት ዝገብሩ ጌጋ እዩ። ዝተፈላለዩ። ተሸቡህ። እዎ። ተሸቡህ ሒና ክገብር ሰብኣይ ኣብ እግራውን ኣብ ኢዱን ንስቲ ሰበይቲ ክመስል ጌጋ እዩ። ጌጋ እዩ። ጌጋ እዩ። ወላ ባህሊ ይሃሉ፣ እዎ። እዚ እቲ ባህልታት ናህና ምስቲ ሸሪዓ ክኸይድ ዝሰማማዕ ክኸውን ኣለዎ። እዎ። ምስ ሸሪዓ ዝፃረር እንተ ደኣ ኮይኑ ክንርሕቕ ኣለና። እዎ። መበል 30፣ ኣመሳሰል ክትምርዓው ከለኻ ማህሪ ዝግብኦ መን እዩ? ጓል ኣንስተይቲ። ጓል ኣንስተይቲ። እዎ። ሰብኣይ ማህሪ ግብኦ? ላ። ኣይግብኦን እዩ። መዓ ኢኑ ርአ ተመልከት። እዎ። ጓል ኣንስተይቲ ትጥቀም ኣላ ኣብዚ። እዎ። ወዲ ተባዕታይ እውን ይጥቀም፣ ሓዳር እዮም ዝብሉ ዘለዉ። ላኪን ረብል ዓለሚን ስብሓነ ወተዓላ እቲ ማህሪ ናብ ሰብኣይ ገይርዎ። ክትህባ ኣለካ ንጓል ኣንስተይቲ። ጓል ኣንስተይቲ ድማ መርሓባ ኢላ ትቕበል፣ ኣብቲ ገዛ ትኣቱ፣ ስዒዳ ትኸውን። እዎ። እዚ ሓደ ኦኬ። ካብቲ ፍልልይ ኣብ መንጎ ሰብኣይን ሰበይትን ኦ። ረቢ ስብሓነ ወተዓላ ዝገበሮ። ጠይብ፣ ካብዚ ሕጂ 30 ዝጠቐስካዮ ሕጂ፣ ያዕኒ መሰለን፣ ሓደ ጓል ኣንስተይቲ ሰብኣያ እንድሕር ሞይቱ፣ ትጽበይ ማለት እዩ፣ 4 ወርሕን 10 መዓልትን። እዋ። እዚ ሕጂ ሓታ ሕክማ ኣለዎ፣ ኣላህ ስብሓነ ወተዓላ እዚ ክገብር ከሎ ስኒ ብሕክማ እዩ ገይርዎ ዘሎ። ንወዲ ተባዕታይ ከምኡ ይገበሮ፣ ንጓል ኣንስተይቲ ከምኡ ኮይና። ንምንታይ? መጀመርያ ጥንሲ ክህሉ ይኽእል እዩ፣ ክትጽበይ ኣለዋ። ጥንሲ ይህሉ ኖ፣ ምስኣ ከመይና፣ ክብል ከመይና፣ ኣለዎ። ከመይና። ስለዚ እዋ። ኩሉ እቲ ኣላህ ስብሓነ ወተዓላ ኣብ ደቂ ኣንስትዮ ይኹን ኣብ ደቂ ተባዕትዮ ዝገበሮ ሕክማታት ብምሉኡ ጥበብሲ፣ ነቲ ሓደ ሓፍ ከብል፣ ነቲ ሓደ ከትሕት፣ ደይኮነስኒ ምስቲ ኣፈጣጥርኡ፣ ምስቲ ናቱ ኩነታት ኣላህ ስብሓነ ወተዓላ ዝገበሮ እዩ። ስለዚ ስኒ ኣብዚኣ ሓንቲ ከብለካ እሞ ናብ ካልእ፣ ምናልባት ሓሳብካ ከይቆርፀካ ግን ናዛ ናይ ሕክማ እየ ክነግረካ ደልየ በስ። እዋ። ኣየንውሓልካን እየ። ንሕና ኣስላም ዝኾነ ረቢ ዝኣዘዘና ንኣምን ብሕክማን ብጥበብን ከም ምዃኑ። ብደይ ጥበብ የለን። እዚ ጥበብ እዚ ተፈሊጥናዮ መርሓባ፣ ኣይፈለጥናዮን መርሓባ ኢልና ንቕበል። ሪኢኻ ኣለኻ? ብላ ሸክ ብደይ ሕክማ ረቢ ስብሓን ወተዓላ ኣይእዝዝን። ኣበደን። ሕክማ ኣለዎ። ኩለን እዚ ሕጂ 30 ገልፀልካ ዝፀናሕኩ ኩለን ኮፍ ተንብል ሃይ ሕክማ ናተን ምርኣየናየን ነርና። ኩሉ ብጥበብ ተዓብለለ እዩ። ብጥበብ ኣይረኣየናየ፣ ጥበብ የብሉን፣ ኣይተረዳኣናን። እንታይ ንብል? ሰሚዕና ወኣጣዕና። ሰሚዕና ወኣጣዕና ንሕና ንብል። ምናልባት እቲ ጥበብ ናቱ እውን ኣይግለጸልናን። ኣይግለጸልናን። ስለዚ ንሕና ባሮት ናይ ረቢ ዲና። ያ ኣዩሃ ለዚነ ኣመኑ ኣጢዑ ላሃ ወኣጢዑ ረሱል። ኣጢዑ ላሃ ወኣጢዑ መርሓባ ኢልካ ትቕበል። ሕጂ ብዚ ሸኽ ብርሃን፣ ኣብዚ ናይ ጓል ኣንስተይቲ እንዲና ሕጂ ዝበዝሕ ግዜ እዚ ናይ ማዕርነት ዝበሃል ጉዳይ ዝዝረቦ ኣብ ናይ ጓል ኣንስተይትን ናይ ደቂ ንዑ ኢሎም ዝገበርዎ ከማን ክኸውን ይኽእል እዩ ክትብሎ ትኽእል። ነቲ ጓል ኣንስተይቲ ስኒ ማዕረ ወዲ ተባዕታይ ክትከውን ኣለዋ ኢልካ ነታ ጓል ኣንስተይቲ ኣብቲ እስልምና ንምውፃእ ወይ ከዓ ኣብቲ እስልምና ኣተኩሮ ከም ደይትገብር ንምግባር ወይ ከዓ እስልምና ወፂዕዋ እዩ ዘሎ፣ እስልምናስ ነታ ጓል ኣንስተይቲ ወፂዕዋ እዩ ዘሎ፣ ከምዚ እዩ ዘሎ ኢሎም ንዝገብርዎ ፕሮፓጋንዳ ንዑ መሳርሒ ክኸውን ይኽእል። ግን ሕጂ ኣብዚ እንታይ ክንብል ንኽእል ሸኽ ብርሃን? ጓል ኣንስተይቲ ኣላህ ስብሓን ወተዓላ በቲ እሱ ዝገበሮ ሕክማ ንጓል ኣንስተይቲ እዚ ኩሉ ሕጂ ዝጠቐስካዮ ጉዳይ ክህባ እንከሎ ወፂዕዋ ዘይኮነስኒ ኣብዚ እዩ ማዕርነት ሂብዋ ዘሎ። ምኽንያቱ እንተ ደኣኒ ካብቲ ኣኽቢርዋ ዘሎ እቲ ማዕርነት ሕጂ እሶም ዝብልዎ ማለት እዩ። ኣብዚ ኣላህ ስብሓን ወተዓላ ማዕርነት ክብል ከሎ ኣብ እስልምና ነቲ ንሳ ተፈጥሮኣን በቲ ረቢ ሂብዋ ዘሎን ብኡ ክትከይድ እንከላ እዩ እቲ ንዓ ዝበለፀ ማለት እዩ። እዚ እቲ ፍትሒ ዝበሃል። ሕጂ እንተ ደኣኒ ከነመዓራርያ ደሊና ምስ ወዲ ተባዕታይ እዚ ኩሉ 30 ሕጂ ዝጠቐስካዮ ናብ ወዲ ተባዕታይ ክትመዓራርያ ኣለዋ ኢልና ድሕር ኣምፂእናዮ ክንጎድኣ ኢና ማለት እዩ። ሕጂ እሳ ትጉዳእ ኣላ። እንድሕር ንሕና ወፂና ካብኡ ነቲ ማዕርነት ክንፍፅሞ ኣብ ልዕሊኣ እንድሕር ኮይና ስኒ እታ ጓል ኣንስተይቲ ክትጉዳእ እያ። ስለዚ ኣላህ ስብሓን ወተዓላ ጎይታ ፈጢርዋ ንዓኣ ደሓይሽ ነገር ድማ ኣዚዝዋ። ወንዓኣ ደሓይሽ ነገራት ድማ ረቢ ስብሓን ወተዓላ ኣዚዝላ። ክልተ እየን፣ ኣዚዝዋ ወኣዚዝላ። ሕጂ ጓል ኣንስተይቲ ክትውለድ እንከላ ከመይ ኢላ ከም ትውለድ ኩሉ ረቢ ስብሓን ወተዓላ ምስ ገሊፅልና፣ ዓብያ ንክትዓቢ ረቢ ስብሓን ወተዓላ ኣዚዝዎ ነቲ ወላዲ ናታ ፅቡቅ ገይሩ ንኸዕብያ። ሪኢኻ ኣለኻ? ከምቲ ዝበልኩኻ መን ብቱልያ በዚኣተን ረቢ ስብሓን ወተዓላ ዘብተለየን ብውላድ ዝተቦከረ ረቢ ስብሓን ወተዓላ ዝን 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 ኣጅሪ ከትበሉ ኢሎም ሰይድና መሓመድ ተላቢዮምን ሓደ። መኒሳ ድማ ዓብያ ተመርዕያ እቲ መስኡልያ ካብ ኣቦኣ ናብ ሰብኣያ ኣትዩ። ሰብኣያ ድማ ረቢ ስብሓን ወተዓላ ዋጅብ ገይርዎ፣ ግዴታ ገይርዎ ገዛ ንክገብረላ፣ ግዴታ ገይሩሉ ንሱ ንክናብያ፣ ንሱ ከብልዓ፣ ከስትያ፣ ከፈውሳ። ሕጂ እቲ ጓል ኣንስተይቲ ንግስቲ ኮይና እያ ትነብር ኣብ ዲን ልእስላም። ንግስቲ እያ ኮይና ትነብር። እዚ ከዓኒ ምስኣ ዝሰማማዕ። ሪኢኻ? ካብዚ ፀላእቲ ናይ እስልምና ካብዚ ውፂኦም ከም ሰብኣይ ገይሮም ደገ ውፂኦማ። እንታይ ረኪባ እዛ ጓል ኣንስተይቲ እዚኣ? ዓሚፆማ። ማንም ሰብ ከም ዝሪኣ ኮይና ተረኪባ። ብሓራም ጠኒሳ፣ ብሓራም ወሊዳ፣ ንህለው ደቂ ቃላ ፋሕፋሕ ኢሎም፣ ወልዕያዙ ቢላህ። ወክትዓቢ እንከላ ድማ ላዝናብያ ሰብ የብላ፣ ምስ ኣረገት ድርበ ኣብ ዳር ኣልዓጀዛ ብከምዚ ገይሮም ፈንዮማ። ንሳቶም ንኸኽብርዋ ኢሎም ኣይኮኑን ገይሮሞ፣ እንታይ ደኣ ነቲ ደቂ ኣዳም ንኸበላሽዉ፣ እቶም ደቂ ተባዕትዮ ንኸበላሽዉ። ስለዚ ከነመዓራርየኪ ኢና ኢሎም ስለዚ ጎዲኦም ኣለዎ ማለት እዩ። እወኒ፣ ከመዓራረኪ ኢና፣ ኣብ ፅቡቅ ክነብፅሓኪ ኢና። ንሳ ድማ እቲ ናይ ትእዛዝ ናይ ረቢ ስብሓን ወተዓላ ገዲፋ፣ ትእዛዝ ናይ ዚኣቶም ሒዛ፣ ብኡ ኣሚና፣ ብኡ ድማ ሰሪሓ፣ ማዕርነት ክህልዋ ኣለዎ ኢላ ድማ ሓፍሓፍ ትብል። ወይ ረቢ ስብሓን ወተዓላ ዝኸለቃ ወኼር ዝደለየላ ንዓኣ ንክተብል እዚ ገዲፋ ንሳ ኣቢላ። ከም ኣብ ብሓንጎሉ ሕራይ ካብ ሸሪዓ ውፅእ ኢልናስ ብሓንጎሉ፣ ብሓንጎልና በቲ ነገር ኖርማል ዝኾነ ክንሓስቦ ተዘልና ሰብኣይን ሰበይትን ፍልልያት እዮም። ፍልልዮም ሰበይትን ስውነታን ነብሳን ንበይኑ እዩ። ሰብኣይ ስውነቱን ነብሱ ንበይኑ እዩ። ሰበይቲ፣ ሰብኣይ ሓንጎሉን ቅልፅሙን ሓይሉን ንበይኑ እዩ። ሰበይቲ ሓንጎላን ቅልፅማን ንምንታይ ንዓኣ ደዒፍ ኣብሉኻ? ወዓብይ ድማኒ ቀዋኒን ገብሩ ፃዓዲት ምእንቲ ንዓኣ ንክሕልዉ። ቅድሚ እዚ ረቢ ስብሓን ወተዓላ ሓልይዋ ኣሎ፣ በቦኣ ሓልይዋ ኣሎ፣ ብቤተሰባ ሓልይዋ ኣሎ፣ ብሰብኣያ ሓልይዋ ኣሎ፣ ብደቃ። ንምንታይ ጓል ኣንስተይቲ ደዒፋ ስለ ዝኾነት ሰይድና መሓመድ ክሞቱ እንከለዉ ዓለይሂ ሰላቱ ወሰላም ተላብዮምና ብደቂ ኣንስትዮ። ንምንታይ ኢሎም? ዓለይሂ ሰላቱ ወሰላም፣ استوصوا بالنساء خيرا فإنهن عوان عندكم. والعوان جمع عاني. ዓኒ ኸዓ፣ ዝተማረኸ፣ ዝተኣሰረ፣ ዝኣሰርካዮ ምሩኽ፣ ዓኒ ይበሃል። ሕጂ ነቢ ዓለይሂ ሰላም ደቂ ኣንስትዮ ተላብዮሙና ምእንቲ ከይንዕምፀን ከይነብለን፣ እዚ ኩሉ ክብረት ንጓል ኣንስተይቲ እዩ። ነዚ ኩሉ እዛ ጓል ኣንስተይቲ ኣኪባ ኣብ መንደቕ ድሕር ኣላጊዓቶ፣ ብሓሳባታን በቲ ዝበልዋን ድሕር ከይዳ፣ ወልዕያዙ ቢላህ ሓዊ ጀሃነም ይፅበያ ኣሎ ማለት እዩ። ሓዊ ጀሃነም ይፅበያ ኣሎ። ጓል ኣንስተይቲ ልልአሰፍ እሳ እያ ተበላሽያ። ንሳ ሰሚዓ፣ ድሕር ደኣኒ ናታቶም ሰሚዓ፣ ሒጃባ ቀሊዓ፣ ናታቶም ሰሚዓ፣ ማዕርነት ክህልው ኣለዎም ምስ ደቂ ተባዕትዮ ተይላ፣ ኣነ ክወፅእ ኣለኒ፣ ክሰርሕ ኣለኒ ተይላ፣ ተበላሽዋ ኣላ። ሸሪዓት መሓመድ ተበላሽዋ ኣላ። ክሱሰን ጓል ኣንስተይቲ እንድሕር ደኣ ወፂኣ ካብ ገዝኣ፣ ወፂኣ ካብ ገዝኣ ይብሉ ሰይድና መሓመድ፣ استشرفها الشيطان። ብደይ ሒጃባ እንተ ደኣ ወፂኣ ሸይጣን ኩሉ፣ ሓታ ብሒጃባ እንተ ደኣ ወፂኣ። لذلك ክቡር ጎይታ ይብል፣ وقرن في بيوتكن። ቀርነ፣ ቀራር፣ ኣብ ገዝኣ ቀራር ኮፍ ክትብል ኣለዋ። ተወፀት ከዓ ሊሓጃ ትወፅእ። ያ፣ ሕጂ እዚ ዝገበርዎ ፃዓዲት፣ ዝገበርዎ ፀላእቲ ናይ እስልምና፣ ዝገበርዎ ዕልማንይን ነቲ ዲን ኣልእስላም ፋሕ ክብል፣ ለኣኑ ብሓቂ ተስሕቶ ነገር ንሰብኣይ እንታይ እያ ተኢልና? ጓል ኣንስተይቲ እያ። ካልእ ነገር ኣየስሕቶን እዩ። لذلك ሰይድና መሓመድ ኢሎም ዓለይሂ ሰላም፣ ما تركت فتنة أضر على الرجال من فتنة النساء። እቲ ብሓቂ ዝገደፍክዎ ኢሎም ሰይድና መሓመድ፣ ወይ ዘፍርሓኒ ብጣዕሚ ንደቂ ተባዕትዮ ደቂ ኣንስትዮ እየን። ደቂ ኣንስትዮ ተወፂአን ሰብኣይ ይሪአን፣ ኣብ ፊትናን ኣብ ስምዒት ይኣቱ፣ ካብ ዲን ኣልእስላም ወይ ካብቲ መንገዲ ናይ ረቢ ፍንትት ኢሉ ክወፅእ ይኽእል። لذلك ኩሎም ፃዓዲት ኢሎም እዮም ቁርኣን ሓፍ ኣቢሎም፣ ካብዚ ቁርኣን እዚ ክነርሕቆም ኣለና ንእስላም። እዚ ቁርኣን እዚ ዘብሎም ዘሎ ካብዚ ቁርኣን እዚ ክነሕልፎም ኣለና። ዋ ክልተ ነገር ከዓ ኣምፂኡ፣ ጓል ኣንስተይትን ወኸምርን። እዚ ከዓ ንገርና፣ በዚ ገርና ክነሽክዖም ኣለና ኢሎም። ፃዓዲት ይኹኑ ኩፋር ይኹኑ ብዝኾነ ዓዲ ኣብ ውግእ ጂሃድ ፊ ሰቢልላህ ضد المسلمين ኣይክእልዎምን እዮም። ሙሉእ ታሪክ ካብ ዝፍጠር እስላም ብሰይድና መሓመድ ዓለይሂ ሰላም ክሳዕ ሎሚ ኣስላምን ክስታንን ወይ ኣስላምን ተኣሽሙን ተዋጊኦም ተሰሪዖም ኣይፈልጡን እዮም። ተሳዒሮም ኣይፈልጡን እዮም። ኢላ ጉድለት ተልዮም ኣብ እስልምና። ኢላ እስልምና ገለ ተጉዲሎም። ከምቲ ብ ኡሑድ ሕጂ ተሳዒሮም እዮም። በዓል ሰይድና መሓመድ ሰለላሁ ዐለይሂ ወሰለም غزوة أحد። ወሙሲባ ወሪድዎም። ንምንታይ? ለኣን መንገዲ ረቢ ስብሓነ ወተዓላ ስለ ተጋገዩ። እቶም ሰሓባ ኣብ ልዕሊ ጎቦ 50 ወተሃደር ምስ ገበሩ ሰይድና መሓመድ፣ ካብዚኣ ፈንተት ከይትብሉ፣ ንሕና ንሙት ኣይንሙት፣ ንስዓር ኣይንስዓር፣ ታሕቲ ዘለና ንስኻትኩም ካብዛ ጎቦ እዚኣ ፈንተት ከይትብሉ። ያዕኒ ናይ ውትህድርና ትእዛዝ ሂቦም ሰይድና መሓመድ ኣረጋጊፆም ሂቦም። እዞም ሰባት እዚኣቶም 50 ሰብ፣ ኣርብዓ ካብኣቶም እቲ ትእዛዝ ናይ ሰይድና መሓመድ ዓለይሂ ሰላቱ ሰላም ገዲፎም ወሪዶም። ረቢ ድማ ኮርዩ ስብሓነ ወተዓላ። ብሰንኪ እዛ ማዕስያ እዚኣ ኡሑድ ተሳዒርና። ኣብ ገዝወት ኡሑድ ተሳዒርና። ጉድለት ስለዚ። ጉድለት። ብጉድለት ካ? ብጉድለት እዩ። ብጉድለት እቲ ንሕና ያ ጀማዓ ዘስዕረና ኣብ ፅቡቕ ዘብፅሓና ጣዓ ናይ ረብል ዓለሚን ስብሓነ ወተዓላ እዩ። أولما أصابتكم مصيبة قد أصبتم مثليها قلتم أنى هذا قل هو من عند أنفسكم. قل هو من عند أنفسكم። ንስኻትኩም ኢኹም ካብ መንገዲ ረቢ ፈንተት ኢልኩም ወፂእኩም። ሎሚ ድማ እስላም ሓሲሮም ዘለዉ ኣብ ኩሉ ዓለም፣ ካብ ኤርትራ ጀሚርካ ሓሲርና ዘለና ወሕማቕ መንግስቲ ረቢ ስብሓነ ወተዓላ ሰሊጥልና ዘሎ ብሰንኪ ዘንብና እዩ። ብሰንኪ ዘንብና፣ ብሰንኪ ንሕና ነቲ ዲን እስላም ብኡ ወከድና ኣይተፈቃቐርናን። ብብሄርን ብተእሽሙን ኣቢልና። ወኣክንዲ ጓል ኣንስተይቲ ፅቡቅ ጌርና ንሕዛ ነኽብራ፣ ከምቲ ረቢ ዝኣዘዘና። ጓል ኣንስተይቲ ኣብኪና፣ ብዘይ ሓቂ ፈቲሕና። ወላ ተተመርዓና ብዘይ ሓቂ ድማኒ ኣይሓዝናየንን። እቲ መሳሪፈን ፅቡቅ ጌርና ኣይሃብናየንን። ከምቲ ረቢ ዝኣዘዘና ኣየኽበርናየንን ደቂ ኣንስትዮ። ከመይ ገይሩ ረቢ ከ ንዓና ከኽብረና? ኣይከውንን እዩ። ከመይ ገይሩ ዓድና ሰላም ከብለና? ኣይከውንን እዩ። ስለዚ ካብ ነፍሲ፣ ካብ ጉድለት ዝተለዓለ ካብ ጉድለት ዝተለዓለ እዩ። ስለዚ ኣብዚ ሕጂ ሸኽ ብርሃን ምናልባት ምስቲ ዓንተወይ ክትብሎ ዝፀናሕካ፣ ጓል ኣንስተይቲ ይፀቅጥ እዩ እስልምና ንዝብሎ ማለት እዩ። ጓል ኣንስተይቲ እስልምና ይፀቕጣ እዩ፣ ናታ እንተኣሽሙ ኣይህባን እዩ፣ ገለመታት ኢሎም ዝዛረቡሉ፣ ከምኡ ማለት ኣይኮነን። ከምዚ ሕጂ ክንብሎ ዝጸናሕና ወይ ክትብለ 30 ጠቐስካልና እንድሕር ርኢናዮ፣ ጓል ኣንስተይቲ ክትመሃር ትኽእል እያ። ጓል ኣንስተይቲ ብኣንጻር ናቱ ማለት እዩ። ኣብ ዝብጻሕ እውን ክትበጽሕ ትኽእል እያ። ዶክተር ክትከውን ትኽእል እያ። ከተምህር ትኽእል እያ። ዕልሚ ክትወስድ ትኽእል እያ። ንኻልኦት እውን ከተምህር ትኽእል እያ ማለት እዩ። እዚ ኩሉ እዚ ኣብ ቦትኡ እዩ ዘሎ። ስለዚ ምናልባት ሲ ገሊኦም እንታይ ከይሓስቡ፣ እዚ ኩሉ ኣብ ገዛ ክኾፈሊ ገለመታት ዝበሃል ሲ፣ እዚ ኩሉ እውን ኣይትገብሮን እያ ማለት እዩ፣ ወይ ከዓ እስልምና ከልኪልዋ ኣሎ ማለት እዩ ከይብሉ፣ እስልምና እውን ዝሃባ ነገራት ስለ ዘሎ፣ ናታ መሰል ስለ ዝሃበ፣ ነዚ ከዓ ቁሩብ ክትጠቕሶ ጽቡቕ ይመስለኒ። እሕና እንድሕር ዳ ርኢና እቶም ጓል ኣንስተይቲ ተዓሚፃ ድብሉ፣ ወምስ ሰብኣይ ማዕርነት ኣይሃብዋን ድብሉ እንድሕር ዳ ርኢና ኣብ ምንታይ እዮም ዝሕዙ? ቀዳማይ ነገር ይብሉ፣ እስልምና ዓሚፅኪ ንምንታይ ንስኺ ተሓጀቢ ኢልኪ? ሪኻ? ሒጃብ ኣዚዚኪ፣ እዚ መልክዕ እዚ ክረኣይ እዩ ዝግብኦ፣ ከም ድላኪ ክትክደኒ፣ ከም ድላኪ ክተብሊ ይብላ። እዚ ድማኒ ኣንጻር ናይቲ ረቢ ስብሓን ወተዓላ ዝኣዘዞ ዒፋ፣ ናይቲ ረቢ ስብሓን ወተዓላ ዝኣዘዞ ክብረትን ንጓል ኣንስተይቲ መልክዓን ተኣሽማኣን ንሰብኣያ ከም ምዃኑ ጥራይ ወይ ድማ ንቤተሰባ ጥራይ ከም ምዃኑ ነቶም መሓርም ረቢ ስብሓን ወተዓላ ዝኣዘዞ ምእንቲ ንዚና ከይርከብ፣ ምእንቲ ደቂ ድቃላ ከይበዝሑ፣ ምእንቲ ሰብኣይ፣ ያኒ ሕጂ ንመሰላ ኣብዚ ግዜ ዘለናዮ ፊ ኩሉ ኢሎምኻ ኣብ ደቂቃ፣ ፊ ኩሉ ደቂቅ ጓል ኣንስተይቲ ትዕመፅ ኣብ ኤሮባ እዩ እዚ። ጓል ኣንስተይቲ ትዕመፅ ኣብ መንገዲ እንድሕር ደኣ ኸይዳ፣ ሕማቅ የጓንፋ። ንምንታይ? ለኣኑ ጥራሓ ትኸይድ ስለ ዘላ። እወኒ። ረቢ ስብሓን ወተዓላ ሒጃብ ኣውሪዱ፣ ያ ኣዩሃ ነቢዩ ቁል ሊኣዝዋጅከ ወበናትከ ወኒሳኢ ልሙእሚኒን ዩድኒነ ዓለይህነ ሚን ጀላቢብህን ዛሊከ ኣድና ኣን ዩዕረፍነ ፈላ ዩእዘይን። እዚ ሒጃብ እዚ ረቢ ስብሓን ወተዓላ ከፍቅዶ ከሎ መዓልቲ ንጓል ኣንስተይቲ ሱትራን ጥራይ ኣይኮነን፣ ሃይባ እውን ይሂባ እዩ። ሃይባን ግርማን። ሊዛሊክ ሕጂ ንስኻ ክልተ ሰበይቲ ትርኢኻ፣ ሓንቲ ጥራሓ፣ ሓንቲ ብሒጃባን ጸሊም ጸሊም ትርኢ፣ ኣይናይ ተዓጅበካ? ኣይናይ ግርማን ሃይባን ትህበካ? እታ ተሓጀበት። እዚ ግርማን ሃይባን ረቢ ስብሓን ወተዓላ ዘውረዶ ኣብ ጓል ኣንስተይቲ ሒጃብ እዩ፣ ምእንትን ከይትንከፍ። ምእንትን ዛሊከ ኣድና ኣን ዩዕረፍነ ፈላ ዩእዘይን ኢልካ። ርአ፣ ሕጂ ርአ ኣብ ወፃእ እተን ኩለን ጥራሐን ዘብላ ኩሉ ሻዕ ይጓነፈን ኣለዎ፣ ክንደይ ሽግር። ንምንታይ? ጥራሐን ስለ ዝወፃ። ኢዘን ሕክማ ናይ ረብል ዓለሚን ርአ። ካልኣይ፣ እንድሕር ድማ ተወፅያ ሰብኣይ ይዓጅባ፣ ኣብ ሕማቅ ትወድቕ፣ ትጠንስ፣ ድቃላታት ይበዝሑ። ተማም? ርአ ደቂ ድቃላ ሕጂ ኣበይ ናይ በዝሑ? ብዓዲ እስላም ዋላ ብዓዲ ኩፋር? ደቂ ድቃላ ኣብ ዓዲ ኩፋር በዝሒ። ከተወዳድሮ ተመቸካ፣ እወ ኣሎ፣ ንስኻትኩም ትሓብእዎ ኣለኹም፣ ክንደይ ደቂ ኣንስትዮ እውን ኣብ እስልምና ይጋላሽ። 65 ካብ ሚእቲ። ያ ሓቢቢ፣ ያ ሓቢቢ፣ እወ ደቂ ኣንስትዮ ብእስልምና ይወድቃ እየን፣ ይጋገያ እየን። ላኪን ኣጥላዕሊዐን ድጋገያ፣ ተሓቢአን ድጋገያ ሓደ እዩ? ሓደ ኣይኮነን። ካልኣይ፣ እተን ደቂ ኣንስትዮ ኣብ ዓዲ ወፃእ ብምንዝርናን ክወልዳ ከለዋ ደቂ ቃላ ኣይና ይበዝሕ? ሃል ኣብ ማእከል ደቂ ኣንስትዮ፣ ኣብ ማእከል ዓድታት ናይ እስላም ዶ በዝሖ ላብቲ? ኣብዚ ብሕቡእ ገይረን እንተወሊደን ድማኒ ብሓራም ክሓብኦን ከብልኦን ብላ። ኣብቲ ላኪን ኣጥላዕሊዐን ይወልዳ፣ ወቲ ቆልዓ ድማ ንሳ ተዕብዮ፣ ንሳ ተብሎ፣ ከኣነሃ እንስሳ። ሕጂ ንጓል ኣንስተይቲ ኣብስ ኣኽቢሮማ ድዮም ወላ ኣሕሲሮማ? እዚ ሪኢኻ ብሕጃብ ነገር ንስኺ ከምዚ ኢሎም ይቕሽሽዋ፣ ወቲ ሕጃብ ንዓኣ ይሰትራን የኽብራን ከም ምዃኑ ጓል ኣንስተይቲ ትርስዕ ኣላ። እወ፣ ጠይብ፣ ሓደ። ሸኽ ቡርሃን፣ ምናልባት ዓንቶይ እንታይ ክምልኣልካ? እቲ ግዜ ተኣሽሙ ይኸይድ ኣሎ። ጓል ኣንስተይቲ እስልምና እውን ኣይከልከላን ንኽትመሃር። እዚ ኩሉ ንብሎ ዘለና ንሳ ኮፍ ክትብል ከይትመሃር ገለ ኣይኮነን። ማነ ከምፅኣልካ ጓል ኣንስተይቲ ኣይከልከልናን ትብል። ሓታ ንሳቶም እዞም ከባይስ እዚኣቶም፣ ዕልማንይን እዚኣቶም ክዛረቡ እንከለዉ፣ እስልምና ንጓል ኣንስተይቲ ከልኪልዋ ትምህርቲ ኣይብሉን እዮም። ለኣና ኣይከልከላን። እንታይ ደኣ ኣዚዝዋ ሒጃብ፣ ኣርባዕተ ኣንስቲ ክምርዓው ንሰብኣይ ኣፍቂዱ፣ ንሰበይቲ ላኪን ኣየፍቀደን፣ እዚ ዓሚፅኪ ይብላ ኣሎ። ከምዚ ከም ዝክሩ፣ ከምኡ እውን ከዓ ዝክሩ ይብሉ፣ ኣብቲ ውርሻ፣ ኣብቲ ሰብኣይ ሞቱ ኣብ ውርሻ ሲ ንምንታይ ሲ ማዕርነት ዘይህሉ? ንምንታይ للذكر مثل حظ الأنثيين? ያዕኒ ተባዕታይ ክልተ ኣፍ ወስድ፣ ጓል ኣንስተይቲ ሓንቲ ኣፍ ትወስድ። ስለምንታይ ማዕረ ዘይወስድ? ስለምንታይ ኣብዚኦም ንሳቶም ዝወቕዑ? እዚታት ድማ ኩሉ ዑለማ ከዓኒ መልሲ ሂቦም እዮም። ሒጃብ ነጊረካ እየ። ብዛዕባ ናይ ኣርባዕተ ኣንስቲ ድማ ጓል ኣንስተይቲ ሲ ንኣርባዕተ ሰብኣይ ድዮም ክትምርዓው ደልዮም? ሪኢኻ? ወቲ ዝገርመካ ድማ ሕራይ ንኣርባዕተ፣ ኣብ ሙሉእ፣ للأسف الشديد ኣብ ሙሉእ ኢሮባ ካልኣይ ክምርዓው ኣየፍቅዱሉን እዮም። ላኪን ከ ንምንዝርና ክሕዝከ ወሸማ ክሕዝ ክንደይ የፍቅዱሉ? ኣርባዕተ ጥራይ ኣይኮነን፣ መፍቱሕ እዩ። ጓል ኣንስተይቲ ብስ ሙምኪን 100 ክሕዝ ይኽእል፣ እወ፣ 100 ወሸማ ክሕዝ። ሰበይቲ ላኪን ኣብቲ ሲስተም እዚ ደስ ዝብላ ጓል ኣንስተይቲ፣ ኣነ ነታ እስላመይቲ እየ ዝሓትት ዘለኹ። ግደፈኒ። ግደፈኒ እዚኣ። ክትገልጻ ኣብሽር። በጃኻ። ኣርባዕተ ስኒ ጓል ኣንስተይቲ ኣርባዕተ ሰብኡት ክትምርዓወሉ ዘይትኽእል ምኽንያታት ኣሎ። ሓታ ሎጂክ ኣለዎን፣ ያኒ። እስከ ካብኣተን ግለጸልና። ጠብዓን፣ ሕጂ ኣርባዕተ ሰብኡት እንድሕር ተመርዕያ ጓል ኣንስተይቲ፣ ምስቲ ትራኸብ፣ ጽባሕ ድማ ምስቲ ካልኣይ ትራኸብ፣ ድሕሪ ጽባሕ ድማ ምስ ሳልሳይ ትራኸብ፣ ድሕሪኡ ከዓ ምስ ራብዓይ ድማ ትራኸብ ሰብኣያ ንበል። ሕራይ? እዚ እዞም ኩሎም ማይ ኣፍሲሶም ዘለዉ ኣብቲ ማህፀን ናታ ናይ መን ወዲ ክንብል ኢና? እዚ ሓደ ጸገም እዩ ሕጂ። ናይ መን ወዲ ክንብል ኢና? ሕጂ እክትላጥ ኣንሳብ ኣሎ ድዩ? ናይዚ ዋላ ከም ጃሂልያ ዝነበሩ ምስ ጠነሰት፣ እወ፣ ነቶም ኣርባዕተ ትጽውዖም፣ እወ፣ ናትካ ኢለካ ኣለኹ ትብሎ። ወይ ኣፍንጭኡ ንዑ መስል እዩ፣ እዝኑ ንዑ መስል ኢልካ እዚ ሕጂ ቢላሂ፣ እዚ ሸሪዓ ደስ ይብለኪ ጓል ኣንስተይቲ። ከምዚስ ደስ ይብላ ጓል ኣንስተይቲ። ኢና ሊላሂ እዚ ሓደ ካብቲ ጸገም እዩ። ንዑ ምእንታን ክለዓል ደልየ ኣነ። ካብቲ ጸገማት ሓደ እዩ ማለት እዩ። ስለዚ እንሻኣላህ እቲ ግዜ ከይድና ስለ ዘሎ ዓንተ ወይ ዶ ኣቢልካኒ ኢልካኒ እሞ ናይ መጨረሻ ትብሎ ተለካ። ወዲና ዲና? እወ፣ ዳርጋ ቀሪብና ኣለና ክትወዳእ፣ ግን ግዜ ክበካ ሰለስተ እወ፣ ኣነ ሕጂ ክብል ዝደሊ፣ ኣብ ሸሪዓ እስላሚያ ማዕርነት ዝበሃል የለን። ፍትሒ ኣሎ። ፍትሒ። ሕጂ፣ መራሕን ዘይመራሕን ሓደ ትሪኦ? ኣይኮነን። ኣይኮነን። መራሒ ክብረት ኣለዎ፣ ሽመት ኣለዎ፣ ረቢ ዝሃቦ። أقيلوا ذوي الهيئات عثراتهم ኢሎም ሰይድና መሐመድ ሰለላሁ ዐለይሂ ወሰለም። ኢሎም ከዓኒ፣ سبعة يظلهم الله في ظله يوم لا ظل إلا ظله إمام عادل ኢልካ። ወካልእ ከዓ ኢማም መራሒ ኢለ ዓድል እንድሕር ኮይኑ፣ دعوة الإمام العادل مستجابة ኢሎም ሰይድና መሐመድ ሰለላሁ ዐለይሂ ወሰለም። ሪኢኻ? ሕጂ እዚ ኣብዚ ድማ ማንም ሰብ ተደኣ ኮይኑ ምስ ከምቲ ኢማም መስኡልያ ዝተሰከመሲ ኣይኮነን። መስኡልያ ዝተሰኪሙ ለዚ ናይ 10 ሰባት ይኹኑ፣ ናይ 20 ሰባት፣ ናይ መላይን ዝስከም ድማ ነናብሲ ወዝን ኣለዎ። እዚ ኣለካ። ከምኡ እውን ኣብ ማዕርነት ኣብ ደም ምፍሳስ ሓደ ኣሎ። ኢሎም ሰይድና መሐመድ ሰለላሁ ዐለይሂ ወሰለም፣ المؤمنون تتكافأ دماؤهم. تتكافأ دماؤهم. ኣብዚ ማዕርነት ኣሎ። ፍዕለን ይብል ረቢ ስብሓነሁ ወተዓላ፣ ولكم في القصاص حياة يا أولي الألباب. ጂ መራሒ እንድሕር ቀቲሉ፣ ላ፣ እስኻ መራሒ ኢኻ፣ ትቕተልን ኢኻ ዝበሃል የለን ኣብ ሸሪዓ። ብደይ ሓቂ ቀቲልካ ክትቅተል ኣለካ። ولكم في القصاص حياة يا أولي الألباب لعلكم تتقون. ከምቲ ረሱል ሰለላሁ ዐለይሂ ወሰለም ዝበልዎ፣ ጓለይ ፋጢማ እንተተብልሲ፣ እንተትሰርቕ ነይራ፣ ንዓ ከማን ምቆረጥኩዋ። ጠብዓን፣ እዚ ሕጂ፣ ፍትሒ ኣብ ሸሪዓ እዩ። ፍትሒ ኣብ ሸሪዓ ክህልው ኣለዎ፣ ዙልሚ ክህሉ የብሉን። ላኪን ኢሎምና ሰይድና መሐመድ ዐለይሂ ሰላቱ ወሰላም፣ المؤمنون تتكافأ دماؤهم. تتكافأ دماؤهم. ያዕኒ እቲ ደም ናቶም ማዕረ እዩ። ማዕረ እዩ። تتكافأ دماؤهم. وهم يد على من سواهم. ወኩላቶም ድማ ብሓደ ኮይኖም ብኣንጻር ኩፋር ክኾኑ ከለዉ ሓድነት ኣለዎም። ተማም። وهم يد على سواهم። ከምኡ እውን፣ ሰይድና መሐመድ ዐለይሂ ሰላቱ ወሰላም ኢሎምና፣ ዝኾነ ሰብ ኣስላማይ ቃል እንተ ደኣ ሂቡ ንሓደ ክስታናይ፣ ኩሎም ኣስላም ነቲ ቃል ዘውፅኦ ኣስላማይ ከኽብርዎ ኣለዎም። ተማም። ሕጂ እሙ ሃንእ ኣብ ግዜ ፈትሒ መካ ንሓደ ካፍር ተማረኸ ኣማን ሂባቶ። ዓሊ ብን ኣቢ ጣልብ ሴፍ ኣውፂኡ ክቆህሎ ደልዩ። ከይደን ናብ ሰይድና መሓመድ ዓለይሂ ሰላም፣ ያ ረሱላላህ፣ ኣነ ንእከለ ወዲ እከለ ኣማን ሂበዮ እየ። ወዓሊ ብን ኣቢ ጣልብ ድማ ኣማን ክህቦ ይደለየን። ኢሎማ ሰይድና መሓመድ፣ "ቀድ ኣጀርና መን ኣጀርቲ ያ ኡም ሃኒ፣ ቀድ ኣጀርና መን ኣጀር።" እዚ እውን ኣብቲ ናይ እስልምና፣ ያዕኒ ክብደት እስላማይ እንታይ ከም ዘለዎ፣ እዚ ከዓ ብፍትሒ ዝተበገሰ እዩ። ሕጂ ኣነ ዝብልሲ፣ ኣኽር ክሊማ ክብላ ዝደሊ፣ ዲን ኣልእስላም ዲን ዓድል እዩ። ወነቲ ዙልምን ቅፍዕን ግፍዕን ዘርሓቀ እዩ። ሓደ ካብቲ ያዕኒ ክዝክር ዝደሊ፣ ረቢ ስብሓነ ወተዓላ እቲ ፍትሒ ንገዛእ ርእሱ ምስ ረቢ ኣሎ፣ ምስ ፍጡራት ድማ ኣሎ። ሕጂ እቲ ፍትሒ ምስ ረቢ ስብሓነ ወተዓላ፣ ረቢ ስብሓነ ወተዓላ ኸሊቕና፣ ንሱ ሽሻይ ርዝቂ ሂብና፣ ወክንደይ ጥዕናታት ሂብና፣ ንዕኡ ገዲፍና ንኻልእ ክንግዛእ ከለና፣ ክነምልኽ ከለና፣ ዙልሚ ድዩ ወላ ፍትሒ? ዙልሚ እዩ። ዙልሚ እዩ። እዚ ዓመፅ እዩ። ከመይ ጌርካ ንስኻ ረቢ ኸሊቕካ ከሎ፣ ኣክንዲ ኣልሓምዱሊላህ ትብል፣ ኣክንዲ ንረቢ ትፀውም ገዲፍካሲ፣ ንሼክ ዓብዱልቃድር ኣልጂላኒ፣ ንሼክ ገለ ክትብል ከለኻሲ፣ እዚ ሲ፣ እቲ ዝዓበየ ዙልሚ እዩ እዚ። ኣይዋ፣ ወሊዛሊክ ክቡር ጎይታ ኢሉ፣ "ኢነ ሽርከ ለዙልሙን ዓዚም። ኢነ ሽርከ ለዙልሙን ዓዚም።" ረቢ ኸልቕ፣ ይረዝቕ፣ ይህብ፣ ይሕልወካ። ንዕኡ ገዲፍካሲ ንኻልእ ተመስግን። ሓቂ ወላ ላ? እወ፣ እወ፣ እዚ ዘይግቡእ ማለት እዩ። ዘይግቡእ። ዝዓበየ። ስለዚ እቲ ብሓቂ ፍትሒ፣ እወ። ኣብ እስልምና ዓዳላ፣ ያኒ ፍትሒ ኣሎ ኣብ እስልምና። ጠብዓን። ግን ዘየመዓራሪ ነገር ግን ከነመዓራርዮ ኣይንኽእልን ኢና። ኣላህ ስብሓነ ወተዓላ ዘየመዓራርዮ ከነመዓራርዮ ንኽእልን። ተረዲኣትካ? ኣይተረዳእትንን። ኣላህ ስብሓነ ወተዓላ ዘየመዓራርዮ ነገር፣ ፍልልይ ዘለዎ ነገር፣ ጓል ኣንስተይትን ጓል ወዲ ተባዕታይን ፍልልይ ኣለዎ ኣብ ኩሉ። ንስኻ መጺኻ ክትዕርዮ ንዕኡ ክትዕርዮ ኣይትኽእል፣ ከተመዓራርዮ ኣይትኽእልን። ንስኻ ኣይኸለቕካን፣ ንስኻ ኣይረዘቕካን። ንምንታይ ብፍትሒ እዞም ዕልማንይን ሕጂ ኣይኸለቑ፣ ኣይረዘቑ። ከመይ ጌርኩም እቲ ብኣንጻር ናይ ኪታብ ኣላህ ክትከዱ? እወ፣ ስለዚ ኣላህ ረቢ ስብሓነ ወተዓላ ኸሊቕና፣ ረዚቕና፣ ቁርኣን ሰይዲ ኣውሪድልና፣ መሓመድ ዓለይሂ ሰላቱ ሰላም ሰይድና ንዕኡ ድማ ስዒርዎ ዲን እስላም ኣስፋሕፊሑ። ንስኻትኩም እቶም ዕልማንይንሲ እንታይ ኢኹም ጌርኩም? እወ። ስለዚ ኣላህ ዳሕራይ ድማ እዚ ዕልማንያ ዝበሃል ዘሎ ሲ እንታይ ኣፍርዩ? እስኪ ርእዩና። ኢሮባ ዝተንቆልቁል እያ ዘላ እምበረይ፣ መዓስ ድይባላ ንላዕሊ? እዚኣ ካልእ የድልያ ማለት እዩ፣ እንሻኣላህ። ካልእ ግዜ። ስለዚ፣ ኣላህ ስብሓነ ወተዓላ ንኹሉ ብጥበብን ብሕክማን ስለ ዝፈጠረ፣ ኣብ ኩሉ ከዓ ፍትሒ ገይሩ ማለት እዩ። ብፍትሒ ከዓ ኣዚዝና። ካብ ኩሉ ኣብ ሓድነት ኣብ ፍትሒ ኣዚዝና ኣሎ። ባረከላሁ ፊክ። ናይ ረቢ ስብሓነ ወተዓላ ዳርጋ ወዲእና ኣለና። ወዲእና ኣለና። ዳርጋ እታ ግዜ ኸይዳ ኣላ፣ ሓሊፍናያ ከማን ኣለና። ባረከላሁ ፊክ፣ ሸኽ። ዓብዪ ፕሮግራም ተምጽእ ዳሕራይ ወዲኡ ትብለና። እንሻኣላህ ግዜ ነዊሕ ክህቡና። ባረከላሁ ፊክ ሸኽና። ከምኡውን ክቡራት ሰማዕትና፣ ናይ ሎም መዓልቲ ከምዚ ዝረኣኹሞ ብዛዕባ ናይ ፍትሕን ናይ ማዕርነትን ዝብል ጉዳይ ርኢናዮ ኣለና። ኣብ ዝመጽእ ዘሎ ግዜ ክሳብ ንራኸብ ደሓን ኩኑ። ሰላም ዓለይኩም ወረሕመቱላሂ ወበረካቱ። ما زلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. من أجل عينيك الحزينتين، من أجل عينيك الجميلتين، يأتي زحفنا، يأتي زحفنا من أقدس الدروب، من أقدس الدروب. يا وردة يعشقها، يعشقها أحبتي. يا علي، يا جنة عشت بها، عشت بها طفولتي. يا وردة يعشقها يعشقها أحبتي. يا جنة عشت بها عشت بها طفولتي. يا جنة عشت بها عشت بها طفولتي. يا علي يا أنت يا ضحية الحروب يا أنت. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. من أجل عينيك الحزينتين، من أجل عينيك الجميلتين، يأتي زحفنا، يأتي زحفنا من أقدس الدروب، من أقدس الدروب. إريتريا.